زي اواناو معبالتات ماكلاي مبراقن عالمن بحاطير نغربل مدرخيو نابزغطاو صبصابات حجت صنبرون تداهليكم نتاناي قاچن ملكتن نتاناي فتاو ملكتن طوقنا بلنا نابتقند نطبታት كوسدكم ناي ኤርትራን ትግራይን ወታደራው አዘስቲ ገጽ ንገጽ መቀለ ከምተረኸቡ ተገሊጹ ኤርትራ ወደዋታ ብዝማባላ አሲሜትሪካው ስርዓት ምክልኻል አደላድላ ኦነግ አው ኢትዮጵያ ዝካየድ ምርጫ ተቀባልነት ይብልኑ ክብል ሓቢሩሎ ኣብ ዘፈን ትምርት ትግራይ ተገይሩ ዘሎ ክልከላ እቲ ቅጻዓት እንተምሃር ወይ ወን መምሃራን ከይኮነስ ህዝብ ትግራይ ናይ ምድንቋር ፍርዲ ክብል አማኑኤል አሰፋ ገሊጹ አሞንጎ አሜሪካን ኢራንን ንስተራዩ ተስፋታት ምቁራጽ ተጻብኦ ሲዕቡ ዋጋ ነዳዲ በ500 ሚታው ነኪው ትንሳኤ ጥበብ ፊልም ኤርትራ ብዝብል ቴማ ተዳለወ ፌስቲቫል ፊልም በቀዳሚ ሳይ ሐድናብ ሲኔማ ሮማ አስመራ ተኸፊቱ እዚ ቀዳማይ ፌስቲቫል ፊልም ምዃኑ ተገልጸ መደብ ብኮሚሽን ባህልን ስፖርት ኤርትራ ተወደበ ኮይኑ ክሳብ 27 መጋቢት ክጸንሕ ምዃኑ ተፈሊጡ ኢራን ድሕሪ ቅትለት ላራጂኒ ሓድሽ ሓላፍ ጸጥታ ሸይማላ ዝብሉን ካልኦት ተገደስቲ ዜናታትን ሒዝናልኩም መጽና ኣለና ሰናይ ምክትታል إيران دحر قتلت لاراجني حدش حلاف ጸጥታ ሸይማ معكنات زينا إيران محمد باقر زولغار وانا صحف العلوى بيت مقري هاجراو دحنነት ኮይኑ ከም ተሾመ ምንጭታት ቤት ጽሕፈት ፕሬዝዳንት ተሃገር ብምጥቃስ ጸብሲበን እዚ ሽመት ድሕሪ 17 መጋቢት ተፈጸመ ቅትለት ናይ ተቅድሚ ሕጂ ዝነበረ ለዓለዋይ በዓል ስልጣን ጸጥታ ዓላራጂን ሲዒቡ ተዋሃበዩ أمريكان إسرائيلن أبلع لخينات زخفتها لإيران أبلع لمحاوستا أمريكا زخونا هاجرات وشمت عرب متقعت بمفتسام قبل ملس هيبان تقص لهلان إسرائيل أو عالم تزعبي مفرين داد زخونا تكال ساوس باريس دحر متقع بحاموس تهران بقطر نزركب تكال ساعت راسا لافا بمهرام ملس هيبان لا كالوت هاجرات وشمت عرب قنا نتبي إيران كتاب حجز وردن زلو ترقاقام متقعتي حنخ فديع فتنان እቲ ኢራን ተኮሰቶም እስራኤል ወላኳ ዓላሙ እንተዘይ ሃረመ ሓይልታት ምክልኻል እስራኤል እቲ ድሕራዊ ኩናት ካብ ዝውላዕ ኢራን ነዊሕ ዝውንጨፍ ሚሳኤል ክትጥቀም እዝናይ ፈለማ ምዃኑ ሓቢሩ ኢራን ብዛዕባ ናብ ደሴት ዲያጎ ጋርሻ ተኩሱ ተባሃለ ባላስቲክ ሚሳኤል ዝሃበቶ ሪእቶ የለን ኔታንያሁ እዚ ኩናት እዚ ንእስራኤላውያን ነቲ ካብ ኢራንን ኣብ ዙርያት ዞባ ዘለዎ መርበባት ኢራን ዝመጽእ ቅጽበታዊ ስጋት ከብቃዕ ምዃኑ መጽባዕ ድሕሪ ምእታው ናብ ኣዝዩ ተሃዋስ መስመር ዝኣቱ ዘሎ ይመስል أمونغ أمريكان إيرانن نتراي تسفى مقرات تصابو سعيبو دما واغا ندادي ب500 ميتاو نكيو هاجرات أمريكان إيرانن فلليم بزتن مفتاح بزريو تبقسو مخنيات طرز مشط واغا ندادي كابز نبرو بأسات 500 ميتاو بمنكاي حدا برميل بتحت $100 شيط مهلاو رويترز تبسيبو ناي كلتين هاجرات للزب أب باكستان ككاية تخولو مهلاو رويترز نتتبسب مراخب مع خل نيويورك تايمز بقديو أمريكا عسات 500 تتازح حزوت تنمامه بإسلام آباد أبيلو كم زغربت أقال حلو فرانس عيسان 4 أبزا قالو حزين دما إيران وشمت بحر هرمز طلعتان زي كونو أكالات كفيتيو اللخ مبالات أغيسو أمونغو كلتين هاجرات نتراي سناي معبالتات سعبو واغا ندادي كابز قوني نهر نكيو تحت $100 نتشط كم زركب اتهم صبصبات حبيروم ኣብ ዘፈር ትምርት ትግራይ ተገይሩ ዘሎ ክልከላ እቲ ቅጽዓት ንተምሃሮ ወይ መምህራን ከይኮነስ ህዝቢ ትግራይ ናይ ምድንቋር ፍርዲ ክብል አማኑኤል አሰፋ ገሊጹ ምክትል ፕሬዝዳንት ግዚያዊ ምሕዳር ትግራይ አማኑኤል አሰፋ ዓለም ለኸ ትካላትን ተጠባaqት ሰማው መሰላትን በጀት ትግራይ ብህቱት ንኽልቀ ጽዕንቶ ክገብሩ መተሓሳሰብ ኣቕሪቡ መንግስት ፌደራል ዘንበሮ ክልከላ መሃያ ሰራሕተኛታት መንግስት ዝቃወም ሰላማዊ ሰልፊ ኣብ ከተማ መቐለ ተኻይዱ ኣብቲ ሰልፊ ተረኽቡ ምክትል ፕሬዝዳንት ግዚያዊ ምሕዳር ትግራይ ኣይተ አማኑኤል አሰፋ ስርዓት ትምህርቲ ትግራይ ኣካል ጀኖሳይድ ኮይኑ ከቢድ ማህሰይቲ ከም ዝበጽሖ ኣብያተ ትምህርቲ ትግራይ ዛጊር ካብቲ ዝበጽሕ ዕንወት ከም ዘይሓውያን ልዕሊ 1.2 ሚልዮን ህፃውንቲ ናብ ቤት ትምህርቲ ከም ዘይተመለሱን ገሊጹሎ እዚ ኩሉ ከያክል መንግስቲ ኢትዮጵያ መሃያ መምሃራን ብምኽልካል ንትግራይ ይብድላ ምህላውን እቲ ተግባር ኣብ ልዕሊ ሰራሕተኛታት መንግስቲ መምሃራንን ተምሃሮን ዝዓረፈ ቅጽዓት ጥራይ ዘይኮነስ ህዝቢ ትግራይ ንምድንቋር ይኽየድ ዘሎ ከይዲ ምዃኑ ኣነጺሮም እቶም ምክትል ፕሬዝዳንት ማሕበረሰብ ዓለም መንግስት ፌደራል ካብ ተግባሩ ንኽእድብ ጽዕንቶ ክፈጥሩ ብምትሕስሳብ ግዚያዊ ምምሕዳር ትግራይ ንኽዘልቕን ጸገማት ምፍታሕ ጻዕሪ ከም ዝገብር ኣረጋጊጾም ሓላፊ ቢሮ ትምህርቲ ትግራይ ዶክተር ኪሮስ ጉዕሾም ብወገኖም መንግስቲ ኢትዮጵያ ሕገ መንግስትን ሕጋዊ ኣሰራርሓን ጥዒሱ ካብ ጥቅምቲ 2018 ዓ.ም ደሞዝ መምሃራን ክቋረጽ ከም ዝገበረን እቲ ተግባር ብውድብ ሕብራት መንግስታት ዝተቐመጡ መሰረታውያን መሰላት ህፃውንቲ ዝግህዝ ምዃኑ ረድዮም
ኣብ ካልኦት ክልላት ኢትዮጵያ መሃዩ ተኸልከለ መምህር ከም ዘየለ ዝገለጹ ዶክተር ኪሮስ ዓለም ለኸ ትካላት ተጣበቕቲ ሰብኣዊ መሰላትን በጀት ትግራይ ብህፁፅ ክልቃቕ ዘኽእሉ ስራሕቲ ክሰርሑ ጸዊዖም። ኦነግ ኣብ ኢትዮጵያ ዝካየድ ምርጫ ተቐባልነት የብሉን። ውድብ ሓርነት ኦሮሞ ሎሚ 24 መጋቢት ኣብ ዘውፅኦ መግለጺ ኣብ ኢትዮጵያ ዝካየድ ምርጫ ተቐባልነት የብሉን 70 ዓመታዊ መሬት ኢትዮጵያ ኣብ ውግእ እንቅልውላውን ብምዃኑ ምርጫ ንምክያድ ዘኽእል ባይታ የለን ክብል ኣብ ገጹ ሓቢሩ። ኤርትራ ወደባት ኣብ ዝምባለ ኣሲሜትሪካዊ ስርዓት ምክልኻል ተደልድል። ኤርትራ ኣብ ቀይሕ ባሕር ዝተፈጥረ ናይ ባሕር ጸጥታ ንምምካት ንውሕስነት ባሕሪ ብዝለዓለ ደረጃ ኣሕይላት ቶላ። ኣብ ወደባዊ ከተማ ምጽዋዕን ዓሰብን ዝወጹ ጸብጻባት ከም ዘመልክትዎ ምዕቡላት ባትሪታት ሚሳኤል ካብ ምድሪ ናብ ኣየር ሳም ተተኺሎም ከምኡውን ስርሕታዊ ስራሓት ታክቲካዊ ድሮናት ተዋፊሮም ኣለዉ ክብል ምንጭታት ናቕፋ ፕረስ ካብታ ወደባዊት ከተማ ሓቢሮም። استراتيجيكاو تنتنت كم زحبرو أسمر أبز عبيت حيلات عالمين كم إثيوبيا زامسلو زباو متفنان زساتفلو زلو صعوني بحر عودي استراتيجيكاو نتنتان محاز مخالا مكل خالن عغمان نهنزتيا إزم وهاد إلكترونيكاو سرعة تسليان زغلطفنا جمجم بحر حلوت مراخبن زتقالنا معبال زعري نجزاتو مايات إيرتران مسمرات مقوع عزيا بحرن كاوت منجست قداما مسفحفاح سقاتي للصوعون مكل خال زعلم أيو ናይ ኤርትራን ትግራይን ወታደራዊ ኣዘስቲ ገጽ ንገጽ ኣብ መቐለ ከም እተረኸቡ ተገሊጹ። ናይ ኤርትራን ትግራይን ወታደራዊ ጀነራላት ገጽ ንገጽ ተራኺቦም ከም እተመያየጡ ኣፍሪካ ኢንተለጀንስ ሓቢሩሎ። እቲ ጸብጻብ ከም ዝሓበሮ ጀነራል ኢዮብ ፍስሓየ ወይ ድማ ሓሊባይ ንሰራዊት ኤርትራ ከምኡውን ጀነራል ፍስሓ ኪዳኑ ማንጁስ ንሰራዊት ትግራይ ወኪሎም ኣብ መቐለ ከም እተረኸቡ ተገሊጹ። ዝርዝር እቲ ስምምዕ ድማ ኣብ ዝቕጽል መደብ ሒዝናልኩም ክንመጽእ ኢና። لايك بمقبارنا بكل نكباصحن زلكم ريتو دما أو كومنت قدفو كبل فتو